سلام دقيق رحلات تخاتلتي علنا سمتكال نقولكم إيرتران حواتين أعاتين أويشتنا وصاين تقمطو سلامن فقرن تعنا قسانتن يمنيلكم اتقول لجزي كباهم زرغب زرلخو تسفان مورالن حابون نحن اتتوبني هناتن رئيتون كيمزغنكم حل فايدلن أبزا جانل زيا حدش زخونكم سبات سابسكرايب بمقبار تخاتلتي نازي جانل نغتكونو بخبري نعدمكم كم تلمود كل جزي كنتك اسن كنت سن كلنا إيرتراونت كل جزي قبل يخون نحنا ودب حدنا إرتراويان إلنا بروه مسائلنا قليلنا أي سلطنا حيلنا أكبك ببلنا قن أبي مسخا ويناني شعبيان نرور عمو خمتانا يقدمك عباي إتوبيا غيرنا بحرام درا بحبار كوينو إنما حضروا له مدرخ كنفكر إلكا مس أبي وعل غيركا شعبيان مدمساس رفتو بالشو تودي له دوب يلي قليل بفدرال تم حضر كانت ودروشن لك أنا روشن رسح عد زي بلو كده يجي خاسر تكسي أي بكل زيادة دخانتا ودفع روشن لك اللي قود ذا ترى زيادة دخانتا ودرسح دخ أنت الزختان هو نعاها خبل زختيمة أنت زختان نعاها خبل زختيمة ودرسح نعاها خبل زختيمة تينكنا إيرترا ميدياتات يمسلوني مزعول زايد ركب فديرهم كخدو موكيرهم نجرجن بزوح قرش خفيلهم بعول سعيد قرشهم كم ستوسد عينة حبريتا يجاح نيرونا أنا بتبوتا نيرة مسعول سعيد منهم عينة ركب يهبلكم من جل كم يز حبريتا هذا إيرتراوي من البات أبو تجراوي خون غلي تجراوي كوي عجامي الكات وارد تخونك توارد كان أبنت نوح كنا ناي معبل كم تلكم معبل زبهال بوليتيكيا تفضلوا يا خمش ناي مو داتا سنف سبي تفضلوا يا خم مالتي سأبي ساعات غدا كده أتو وده يكون كنده وده جبا كنيرولو من أجل never to ever بلكالو هنا قالسنا بسزبنا مسحاجرنا نبري نيمان حياة درا هنا نمرحو قالس وين يدقفو حيلات نبري زدقفنا حيلوخا إذا مرحنا عندنا كل نجري أقول له مودات مقابري عدي ترديك عدي اللي في عيباني عدي بتعمل صوتات تقرأ أنا مع كوري ساب زنت كت إذا فكرة حين نسخان عها زنت كا وطرح حدا خا بخمزي أنا زفوتو كا مقدار حد نتعلق عد خا بسوق شحق زي خد شوطو عيد خلني خا حين تقاوم تلو مش ولا نتهجري في قاوم منبر حسب بسي تقاوم غير نتلاقي حق يزوا عشسنا ندي خويد كوي على رسل زي وليزي تاريخ ممر اليوم هذا سند قد كاب قدامي دحراي بتناي تمال كاب علوف تاريخهم كل زمهر حجونا لو قد قالهم يفحروا علم بحالمون زي كون كبري حلنا عباي هاجر زخلينا بحري دمو مسينا يوم كاب تنكبو نبري عباي ربوها حدينا يا عمري علمنا شعبية خمتنا ايتمال عندنا شعبية خمتنا ايتمال في رمالك سي وغانا يتقستي كابولة يريدنا لأبوة ترستي زمتة يدلو بقاتا ينا غسديو كمت ماي بقوتا زمتة يدلو بقاتا ورستو عرس علنا شعبية مجر جنرال النور محمد آدم اتحكي أقالع ولو بألقبا زفلت مجر جنرال النور أحمد آدم حدا كان مسرتي حيلتات RCF زنبرة كوينو كان بعل الفاشر زأمسلو عبيتي وقعات جزيف ترى زتتعوته أبزهابو مجلسي كوينات أمونغو سراويت سودانن دعمة السريع إتا أبقداي السودان إدا بمئتاو تحمل زلا إمارات كاب دبي كم زمراح أقالع له حجده كونه تقالعو أبتزا حلفة كونتات علم فليتاتيا إمارات عرب أبتزا حلفة أب الفاشر بزقبرتو تنصلون نحنا عربينا نسخم كأ عربيهم سلازي أحواس لزغنا نتوم صلهم تزلو أب سودان أتفوهم زبل أتصوارن تأزازن تواهيبهم نبزحات نصحات سوداناويان أحواتهم كأ أتفيميم كل جزية حماء سرح متخونكا بتي حماء سرح خايو نائد كون تركبيها إمارات عرب كأ أبز أوانزي انتاي أقات إموا كم زلو نعزب لنا إزي زبقان فازلو بتنايك المحجي سرحتو ناتو وسيتيو كالي دكي رحلات أبزي channel زي حدي زلهم سبات لايك نداقبركم شير نداقبركم سابسكرايب نداقبركم نزي ناتكم ميديا زي يعبي ويخم كانت ودروشن لك روشن رسح عد زي بلو كده يجي خاسر تكسي
ኣይበክል እዚያተ ተኻንታ ወዲ ገፋ ሩሽን ለካ ኣለኹ ወደዛ ተረፍ እዚያተ ተኻንታ ወዲ ወድረሳሕ ድኽ አንተ ዘኽታን እዋ ንዓኻ ክብሉ ዘኽቲመ አንተ ዘኽታ ንዓኻ ክብሉ ዘኽቲመ ወድረሳሕ ንዓኻ ክብል ዘኽቲመ አንተ ወድ ሩሽን ለካ ኣለኹ እዋ ሩሽን ረሳሕ ዓደ ዘይብሉ ኪዳ ይድምኻ ዓሰርተ ግዜ ኣይበክል እዚያተ ተኻንታ ወዲ ገፋ ሩሽን ለካ ኣለኹ ወደዛ ተረፍ እዚያተ ተኻንታ ወድረሳሕ ድኽ አንተ ዘኽታን እዋ ንዓኻ ክብሉ ዘኽቲመ አንተ ዘኽታ ንዓኻ ክብሉ ዘኽቲመ ወድረሳሕ ንዓኻ ክብል ዘኽቲመ ኣላ ኣብዚ ኣብ ማስ ሚድያ ደቂ ራሕላት ብዙሕ እንዲኻ ትዕዘብ ንሃገር ንኽብሉ ኣቦኡን ኣዲኡን ተሰዊኦም እዮም ምናልባሽ በዚ ክዘረቡ ፀንሐ ከምዚ ላግፂ ክመስሎ ክእል እዩ እዚ ግን ላግፂ ይኮነን ንሓደ ወዲ ስውእ ንሃገር ክብል ኣቦኡ ዘሰውአ ወዲ ሩሹን እንተበልካዮ እንታይ ክስምዖ ይኽእል ንዕኡ ጥራሕ ደይኮነ ንኩሉ ኤርትራዊ ዜጋ ጽቡቕ ኣይስምዖን እዩ ኣነ ኤርትራዊ እንዳበልካ ሃገራዊ እንዳበልካ ንስዋኣትና ምፅራፍ ጉቡእ እዩ ወይ ጽቡቕ ድዩ ጽቡቕ ኣይኮነን ጉቡእ ኣይኮነን ክስውእ እንከለዉ እኮ ንዓኻ ንኽጥዕመካ ንዓይ ንኽጥዕመኒ ንዓኺ ንኽጥዕመኪ ብዓብዪ ኸዓ ሃገርናን ህዝብናን ካብ መግዛእቲ ሓራ ወፂና ሃገር መስሪትና ንኽንቀስን እዩ እዚ ኩሉ መስዋእቲ ፈጺሞም ክጸርፎም እንከለኻ ንህዝብና ጽቡቕ ስምዖ ወላ ሽሕ ግዜ ሃገራዊ ኹን እንታይ ትዛረብን ክርዳእካ ኣለዎ ስድራ ቤት እኮ መስዋእቲ ጸሊኦም ንውላዶም ምዕባይ ኣይሰኣኑን ወይ መስዋእቲ ስለ ዝመረፁ ይኮነን እንታይ ዳ ምእንቲ ሃገር ንኽብሉ ተበጀም እዮም ኣዘራርባና ኣገባብ እንተንገብረሉ ጽቡቕ እዩ ንስኻ ኣዲኻ ስለ ዘላ ኣቦኻ ስለ ዘሎ ንሓደ ውዲ ስውእ ክትዋረዝየሉ ኣይትኽእልኒ ኢኻ ግርም እባ ኣብ ስደት ምስ ስድራ ቤትካ እንዳተቐመጥካ ንስዋኣት ክትጸርፍ ንደቂ ስዋኣት ክትጸርፍ መን ትበሃል ብዝኾነ ንስማዓዮ ኣነ ከዓ ሕጂ ልዕለይ ስዋኣት ክትሓልያ ልዕለይ ተሃገራውነት ልዕይ ክትሪኦ ገለ ተሓስብ ዘለቐን እዚ ክሳይ ክናንፅፋ ማለት እዩ ኣነ ንውልቁ ንዑ ኢለዮ ወዲ ከምዚ የለዮ ደቂ ከምዝታት ኣይወልኩም ናይ ትግሪና ኺድካ ተማሂርክ ንምፃእ ማለት እዩ ደቂ ከምዝታትን ወዲ ከምዝን ፍልልያ ኣለዉ ንዑ ኢለዮ ማለት እዩ ኣብ ነፍሲ ወከፍ ገዛትና ስዋኣት ኣለና ኣብ ነፍሲ ወከፍ ኣብ ኩሉ ኣለና ሕጂ ዮም ልዕለይ መፅእ ብዛ ክሳይ ግዳ ክተብላ ገለ ማለት እዩ በደይ ይብለካ ኣለኹ በደይ ብቐሊሉ ትምክለልካ ተሓስብ ተለኻ ሞ እዚ ጃና ጥራሕ ትከውን ኣለካ ማለት እዩ ኣነ ከዓ ሕጂ ልዕለይ ስዋኣት ክትሓልያ ልዕለይ ተሃገራውነት ልዕይ ክትሪኦ ገለ ተሓስብ ዘለቐን እዚ ክሳይ ክናንፅፋ ማለት እዩ ኣነ ንውልቁ ንዑ ኢለዮ ወዲ ከምዚ የለዮ ደቂ ከምዝታት ኣይወልኩም ናይ ትግሪና ኺድካ ተማሂርክ ንምፃእ ማለት እዩ ደቂ ከምዝታትን ወዲ ከምዝን ፍልልያ ኣለዉ ንዑ ኢለዮ ማለት እዩ ኣብ ነፍሲ ወከፍ ገዛትና ስዋኣት ኣለና ኣብ ነፍሲ ወከፍ ኣብ ኩሉ ኣለና ሕጂ ዮም ልዕለይ መፅእ ብዛ ክሳይ ግዳ ክተብላ ገለ ማለት እዩ በደይ ይብለካ ኣለኹ በደይ ብቐሊሉ ትምክለልካ ተሓስብ ተለኻ ሞ እዚ ጃና ጥራሕ ትከውን ኣለካ ማለት እዩ ሃገራዊ ስለ ዝኾንካ ክትጸረፍ ኣለካ ማለት እዩ ወይ ንስዋኣት ክትጸረፍ ኣለካ ገለገለ ሰባት ኣለዉ እንዳተጋገዩ እንከሎ ንስዋኣት እንዳጸረፉ እንከሎ እዚ ደኣ ሃገራዊ እንድዩ ሃገራዊ ዝበሃል ንህዝቢ ንሰራዊት ንስዋኣት ንመንግስቲ ኣይጸርፍን እዩ ክጸርፍ ዘይኮነ ነዚ ዝገለጽክዎ ንዕዩ ዝከላኸለሉ ዝከናኸኖ ዝሕብሕቦ ንውልቄ ጸሪፈ ዝብል ዘሎ ንውልቂ ይኮነን ንሓደ ኣቦ ዘሰውአ ምእንቲ ሃገር ንኽብል በጃ ዝሓለፈ ወዲ ሩሹን ክትብሎን ከለኻ ንዕኡ ጥራሕ ደይኮነ ይስምዖ ንኹሉ ኤርትራዊ ዜጋ ይስምዖ እዩ እቶም ስዋኣት ኣቦታትናዮም ኣዴታትናየን ኣሕዋትናዮም ኣሓትናየን ናትናዮም እዞም እንዳ ሓንጀ መንጅኮ ካብዚ ሓሊፎም እንታይ ኢሎም ድዮም ንስዋኣት ጸሪፎም ንስዋኣት ኣናኢሶም እሱ ደይኮነ እንተሓቂ ካብ ጌጋኻ ትሽፍን ጌጋኻ እንተትዕሪ ኣይመሓሸን ተጠዊኻ ተጠዋዊኻ እቲ ዘውፀኻዮ ጌጋ ዝኾነ ቃላት ኣነዋር ዝኾነ ቃላት ክትዕርየ ዘለካ እምበር ንዕኡ ንኽትዕሪ ክትፍትን የብልካን እዚኣ እኳ ንፅርት እያ ወዲ ሩሹን ብዝኾነ ግን ገሊኦም ኣለዉ ሃገራዋይና ክብሉ ከለዉ እቲ ሃገር ከምዚ ናይ ውልቆም ኣብቲ ሃገር ስልጣን ዘለዎም ከም ደላዮም ክገብሩ ዝኽእሉ ወላ እንትፀረፉ እንተናኣሱ ዝሓቶም ሰብ ከም ዘሎ ኣይርድኦምኒ ስለዚ ክንጋገ እንከለና ኣብ ክንዲ ንእርሞ ናብ ካልእ መንገዲ ነቲ ጌጋና ንኽነመሓይሽ ንኽንጠዊ ክንፅዕር የብልናን ጌጋ እንተኾይኑ ጌጋ እዩ ቁኑዕ እንተኾይኑ ከዓ ቁኑዕ እዩ ስለዚ ንስዋኣትናን ንሰራዊትናን ንህዝብናን ንመንግስትናን ብዓብዪ ከዓ ንሃገርና ዝኾነ ምናኣስ ይኹን ምፅራፍ ይኹን ኣድላይ ይኮነን ስዋኣትና ኩሉ ግዜ ኣብ ልብና እዮም تينك نا إيرترا ميدياتات يمسلوني مس عول زعيد ركب فتيرهم كخدو موكيرهم نكرجن بزوح قرش خفيلهم
بأول سعيد قرشوم كم ستوسد عينة حبريتا يقاوح نيرونا أنا بتبوتا نيرة مس أول سعيد منو عينة ركب يهبلكم من قل كم يزا حبريتا زي واتيو بتخكل زي فلتناهم قلت جبرنا قرني أدو أنا بتعمي قرمني زي في الليل مس أول سعيد تناقاجركم نيرة أبي رغبيو أنا يرخبون أول سعيد نا أول سعيد بس مرة إحواتي سدرا بيتي كويناسي نقولهم سون دبلن قانقاني أول سعيد كم تزن زاربانو مال بالمس أول أي تراحوكم أنا زاركم بتليفوني عليكم أولكم أول دبلو مون أنا سمي تقبلكم ماله بزح سوي دول ذلا نازم الكوت أكل كوت هولي زم الكوت أكل سكان حضرت هذا النجن إلي فانيون نتن بعلت بيتي كم أول بيت سبكة رخيبهم بعلت بيتي ولا حواتين رخيبهم من كله كملهم أستيسون قراني بدمي أنت السوبت حجي أبي رخيبهم هو أبي كم زرخوه بالنتور زي أنا حجاب زني رخوه فلتونا يكلني تابعت بيتي جن بصراحة خمس رخوبته أو يا سرع أو شيء خصت متسي رخيواتي تزاريواتو جن السود ولا جن أول شيء تشين تلمني تلزلخان أول شيء مساي ترخوه كرشتوه هو دخلنا زربا خمسين أنت عمي ده جن تيميني أنا بتعمي زجرمني أنا غبتي أنا دكين سدراين كركب لحسنوكس وانتهينا قولوا مالنا إذا ما حسبنا حزبي ده حجزن أنا خاف حزبي سبه حزبي ده عيد حجزن للمبر حزبي نعي نمجوين قدين كتر فقولت أنا حمر أنا أسبوع أكون حن سلينا مرن يبنيون كلام شيء نمنتهي زوجة يستجيروا أنا بتعمي زي أنا زوجة نايت عنا جوداي وحيمي مر بخلا يكونن نمنتهي جنتي نينا كانت كلوس نعنا يتصلونا أنا دفلت أنا تقول عن تمسا أول ساعة راحوكم دفلت أنا تقول عن تقال لا يبلي أي راحوكم هيبكا سلي قليز بلا تقانك وا انتوي عيت حساس ميديا أنا عردن صوت ميديا أنا حاسوتيو እትጸለመ ደቂ ራሕላት ኣቦቱ እንዲ ዘሎ ጽቡቕ ትሰርሕ እንተሃሊኻ ትስጉም እንተሃሊኻ ንዓኻ ንኸውድቑ ብዙሕ እዮም ይጽዕዱ ከምዚ ኢሉ ተዛረበ ሕጂ መን እዩ ዝኾን ዘሎ ወዲ ቢተው እዩ ወዲ ቢተው ክብሉ እንከለኹ ሓደ ክልተ ሰባት ኣለኹም ዘይትፈትዋ ማለት እዩ ወዲ ቢተው ስለ ዝኾነ ወዲ ቢተው እንተበልናዮ ጸገም ዘሎ ኣይኮነን ሓንሳብ እኮ ንሓደ ሰብ ወዲ ክሶ እንዳበልካ ትጽውዕ ኢኻ እዚ ኸኣ ምኽሩዕ እንተዘይኮይኑ ጸርፊ ይኮነን ናብ ካልእ ማእዘን ከይወስድና እንተ ተረዳእናዮ ግን ጽቡቕ እዩ ኣወል ስዒድ ገንዘብ ኣይቅበልኒ ገንዘብ ንኽቕበል ኢሉ ነዚ ናይ ሰላም ጽምዶ ኣይመስረቶን ህዝብን ህዝቢ ንኽራኸብ ሃገርና ሰላም ንኽረክብ ብዓብዪ ኸኣ ህዝብና ደላይ ሰላም ስለ ዝኾነ ሕጂ ደይኮነ ካብ ቀደም ደላይ ሰላምን ርግኣትን ስለ ዝኾነ ኣወል ስዒድ ከኣ ኣካል ናይ ህዝብና ስለ ዝኾነ ንሰላም ክዝምር ግድን እዩ ነዚኣ ተጠቂሞም ንኣወል ስዒድ ንኸውድቑ ኣወል ስዒድ ደኣ እሞ ገንዘብ ይቕበልን ድዩ ኣበይ ርኢኻዮ መን ኢኹም ኢልካ ንስኻ ትፈልጥ እንተኾንካ ገንዘብ እንዳተቐበሉ እንከሎ ዘይተቐርበልና ከቐርብ ኣይክእልኒ ምኽንያቱ ጭብጢ የብሉን መርትዖ የብሉን ብኢሎሞ ብኢላቶ ከመይ ጌርካ ንሓደ ሰብ ተጸልሞ እዚ ስርሖም ስለ ዝኾነ ንዝኾነ ኤርትራዊ ዜጋ ኣብ ስራሕ እንተሃልዩ ኣብ ዝለዓለ ደረጃ እንትሪኦሞ ንኸጸልምዎ ኣይጽጎምን እዮም ስርሖም ስለ ዝኾነ እዩ በዚ ናይ እዚኦም ሓሶት ከኣ ዝኾነ ኤርትራዊ ዜጋ ዝድሃል የለን ዝኣምኖም ሰብ ከኣ የለን ምናልባሽ እቶም እንዳሓንጀመ እንጂ ናይ እዚኦም ስነ ሓሳብ ክቕበልዎ ይኽእሉ እዮም በዓል እዚኦም ሓሰውቲ ስለ ዝኾኑ እቶም እንዳሓንጀመ እንጂ ከኣ ተቐበልቲ ናይ ሓሶት ስለ ዝኾኑ ኩሎም ሓደ እዮም እዚ ጉበት ዝበሃል ስርቂ ዝበሃል ዜናትካ ምድላይን ሓረጣት ዝበሃል ብህዝብናን ብሰራዊትናን ኣይቅበልዎን እዮም ኣይድግፍዎን እዮም ናትና ስለዘይኮነ ስለዚ እንጥቀመሉ እዩ ሓደ ኤርትራዊ ምናልባት ኣቦኡ ትግራዋይ ክኸውን ይኽእል እዩ ትግራዋይ ኮይ ዓጋመ ኢልካ ትዋራዝ ትኾንካ ትዋረድካ ንኣብነት ነዊሕ ከይከና ናይ ማዕበል ከምፃልኩም ማዕበል ዝበሃል ፖለቲከኛ ትፈልጥዎ ኢኹምሽ ናይ መወዳእታ ሰነፍ ሰብ ትፈልጥዎ ኢኹም ማለት እዩ እንታይ ድገብር ነይሩ ሰብ እዚ ኣነ ኤርትራዊ ኣነ ሕሉፍ ገለገለ ይብል ነይሩ ካብዚኣ ሕጂ ሓንቲ ትምህርቲ ከምፃልኩም ሰብ ዝዘርኦ ከም ዳዓፅድ ከረይኩም ማዕበል እሱ ጥራሕ ኤርትራዊ ይመስሎ ነይሩ በቃ ደሊ ተዛረበ ዓጋመይ ትግራዋይ ጎረቤታችን ገለገለ ኢሉ ንኹላትና ወዲእና ወላ ንዓይ ሓደ ግዜ ኹም ኢልኒ ነይሩ መጀመርያ ምስ ተቐምኩ ትግራዋይ ኢልኒ በቃ ወላ ንኣብነት ሽምካ ከም ናይ ኣምሓርኛ ኣበበ ዝብል ኣባሓጉኻ ተሊካ ወይ ከዓ ገመቹ ዝብል ተልዮ ሽም ኣቦኻ ዝኾነ ናይ ኢትዮጵያውያን ደመስል ወላ ሽም እንድሕር ኢልካ ኣምሓራ ይብለካ ኢትዮጵያዊ ይብለካ ብጣዕሚ ድገርመካ ሕጂስ ኣብ ኤርትራሲ ብዙሕ ናይ ኢትዮጵያ ሽም ዘለዎም ኣለዉ ሓቂ ዶ ኣበበ ኣሎ በቀለ ኣሎ
አበራሎ ብዙ አሎ ናይ ኢትዮጵያውያን ሽም ዝመሳሰል መሰል ኤርትራውያን በሽም ጥራይ ስንሰብ በቃ ኢትዮጵያዊ ኻት ብሎ እጅወላ ሆሙ በጽሕ ነይሩ ማዕበል ወላ ሽም አባሓጎኻ ወይ ሽምካ ኣብ ዝኾነ ወይ ኣቦኻ በላይ ተኾይኑ ኖ በላይ ናይ ኣምሓሩ ኢሉ ኣምሓሩ ዝፅጋዕካ ከምኡ ይገብር ነይሩ ማዕበል ኤንወይ ኣታሰብ ተመለስ ኣንታ ግደፍ እዚ ተኸረለኻ መገዲ ሓጢያት እዩ ንሰብ በቲ ኣተሓሳስብኡ ደኣ ንቐፎም በር ኣይግበርኒ ከምዚ ኢለ ኸነ ሻዕሚዒደዮ ኣብ ነፍስኻ ግን ሓደ መዓልቲ ክትወርደካ ኢለ ኣብ ርእስኻ ክትወርደካ ድዘራእኻ ክትዓፅን ኢኻ ኢለ ምክንያቱ ሕብረተሰብ ፅርፍ ነይሩ ንኣኮሎ ግዛይ ባናና ድበልዕዶ ኣህባ ይብሎም ነይሩ እንታይ ከደ ይበለ ዝዓንጃል እንታይ ከደ ይበለ ናይ መጨረሻ ምዕንጀሉ እዩ ተወዲ ኤንወይ ሰብ ዝዘርኦ ይድዓፅን ኣይትጠበሩ ብል ናይ ግዜ ጉዳይ ጥራይ መወዳእታ ኣወል ስዒድ ራዳርና ባኻ ኢሉ ኣቦኡ ሒዝልና መፂኡ ሚድያ ሰንቢድና ኣቦኡ ሒዙ መፂኡ ማዕበል ወደይ እታ ኣብ ትግራይ ደሎ ኣኮኻ እቲ በዓል ክርስቶ ገለገለ ትግራዋይ ምዃኑ ዜሮ ዜሮ ሲ መስተጋሩ ይውለድ ከም ዝኾነስ በዓሎም ኣቦኡ ነጊሮምና ሰንቢድና ለካ ከምዚ ኸኣሎ ኢልና ማለት እዩ ኢኹም ዶ ሕሉፋት ኤርትራውያን ኮይኖም ዝዋስኡ ኣብ ሶሻል ሚድያ ብዙሕ ግዜ ኣፅንዓለይ ታሪኾም ጥራይ ኣፅንዓለይ ሰርች ጌርካ ኣፅንዓለይ እሳቶም ኢትዮጵያውያን ወይ ተጋሩ ኮይኖም ክትረኽቦም ኢኻ በዓል ሞጎስካ ኣብ ኢትዮጵያ ምንም ዘይብልና ኣቦና ኤርትራዊ ኣዴና ኤርትራዊት ከሎ ኣምሓራዩ ኦሮሞ ይንበሃል ኣለና ጉዳም ኣነ ኮ ነግረካ ኣለኹ እኮ ኣነ ኮ ግልፂ ከይዲ ዛረብ ምንም ከይዲ ይሓባልካ ኣነ እንዳ ኣቦይ ዓረዛ ተረዲኻ ኣለኻ ካብቶም ራእስታት እዮም ዝበሃሉ ያ ፅሩያት ማለት ንዓረዛ እንዳደይ ዓድጋውል ገዛውተይ ቲራቮሎ ስመራ ንፅር ኮድ ዛርብ ለኹም ወበቆለይ ኣበይ ኣመጣጣይ ኢትዮጵያ ኣቦ የብለይ ኣደ የብለይ ሓተነ የብለይ ወላ ሓንቲ እንታይነትካ ክትሓብእ እንተፈተንካ ኣይሕባእኒ ዝሕባእ ኣይኮነን ኩሎም ሓደ እንዲዮም ንንሕዶም ከዓ ኣብዚ እዋን እዚ ይባልዑ ስለ ዘለዉ ጽቡቕ እዩ እዚ ሰብ እዚ ኣብ ዝሓለፈ ሰሙን እንተተዓዚብናዮ ኣነ ዝደሊ ዓባይ ኢትዮጵያ ክምስርት ባሕሪ ንኢትዮጵያ ሂብና ብሰላም ክንነብር ኢትዮጵያ ባሕሪ ክትዋሃብ እንከላ ተጠቃምነት ዘይኮነ ዋንነት ኮታ ኣብኡ ዘሎ ብዙሕ እንድዩ ኩልና ሰሚዕና ኢና እዚ ኮ ቃንዛ እዩ ሕማም ስለ ዘለዎም ክቕንዘቡ ግድን እዩ ሽም ይመርሕ ጥዋፍ ይብርህ ከም ዝተባህለ ኣቦኻ በቀለ እንተኾይኑ ዘነበ እንተኾይኑ ጌታቸው ኣጽብሃ ደርጋቸው ኮታ መዓት እንድዩ እዚ ኣብ ሃገርና የለን እዩ ከምዚ እንጥቀመሉ ንስኻ እውን ባዕልኻ ትፈልጥ ኢኻ ኣብ ኢትዮጵያ እንተኸይድካ እዚ ኣስማት እዚ ኣብኡ እዩ ዘሎ ኣብ ሃገርና እንተኸይድና ግን ካልእ ዝኸውን ዘሎ ስለዚ ንስኻ እውን በቀለ እንተሃሊካ ዘነበ እንተሃሊካ ክትቅበሎ ጥራሕ ዘለካ እዚ ሰብ እዚ ከዓ ካብ ዚሮ ተበጊሱ ኤርትራ ምስ ኢትዮጵያ ክንሕውሳ ኢና ዓባይ ኢትዮጵያ ክንሰርሕ ኢና ኣይምበለን ኢትዮጵያዊ ስለ ዝኾነ እቲ ኢትዮጵያውነት ዝበሃል ኣብ ልቡ ስለ ዘሎ ይዕግርጊሩ ኣብ መጨረሻ ከዓ እታ ኣብ ልቡ ዘላ ደርጊሕዋ እዩ ናይ ኣቦ ንመንሃቦ ስለ ዝኾኖም ናብ እንዳቦኦም ክኸዱ ግድን እዩ ኢትዮጵያ እንተዝሕሸና እዚ ኩሉ መስዋእቲ ኣይምኸፈልናን እዚ ኩሉ ዝሓለፈ ጭኮናን ኣብ ልዕሊ ህዝብና ግፍዕታትን ኢትዮጵያውያን ስለ ዝኾና ኣይኮነን እዚ ኢትዮጵያውያን ስለ ዝኾና ንህዝብና ኣጋፊዖም ቀቲሎም እዮም እዛ ብረኽትን ቅድስን ሃገርና ከዓ ብኽንደይ መስዋእትን ብኽንደይ ስንክልናን ብኽንደይ ድኻምን ዝመፀት ሃገር እያ ምስ ኢትዮጵያ ክሕውሰ ዝብል ሓሳብ እንተሃሊካ ንስኻ ኢኻ ከም ሽንቲ ክትሕወስ ማለት እዩ ሃገር እዩ ኤርትራ እያ ናይ ህዝቢ ኢትዮጵያ ኣይኮነትን ናይ መን እያ ናይ ህዝብና እያ ንህዝብና ኣይትተንክፉልና ብዛዕባ ህዝብና እውን ኣይምልከተኩምኒ ነንሕዶም እንዲዮም ዝበሃልዑ ዘለዉ ብጣዕሚ ጽቡቕ ቆጽልዎ ነንሕድኩም ክትበሃልዑ ከለኹም ኣገዳሲ እዩ ምስ ኣብይ ሰዓት ተኸደዲኻ ከድዕቶ ጉዳይ ኣይኮነ ክንደይ ወደ ገባ ክንነይሮም ንና ግን ኔቨር ቱ ኤቨር ብለካ ኣለኹ ኢና ቃልስና ምስ ህዝብና ምስ ሃገርና ንበሪ ናይ ማንም ሓይል ተደራ ንሕና ንመርሖ ቃልሲ ወይ ንድግፎ ሓይልታት እንበሪ ዝድግፈና ሓይሊ ውኻ ዝመርሓና ኣይንድልና እሞ ንሕና ሲ እዚኦም ስትራቴጂ ዘይፈጥሙ እዚኦም ጀርፋፋት ሰኣኖም ኣልዒሎም ዘይክእሉ ሲ ምስኣቶም ኣነሲ መዳፈዕ ዓሲረስ ኣብ ኤርትራ ክትኩስ ኢልካ ትሓስብ ኣለኻ ከመይ ኢኹም ከመፅኡ ኢልኩም እዚ ዓይነት ድንቁርና ዓይነት ኣተሓሳስባ እሞ ከዓ ዓሰብ ንክወስድዎ ዓሰብ ንኸይከድ ትማሊ ክንደይ ዋጋ ከፊልና ክንደይ ተረባሪብና ክንደይ መንእሰይ ቀቢርናስ ሕጂ ከዓ ውሃ ቅዳ ውሃ መለስ በዚ ዘየር ከዓስ ንዓሰብ ኣረኪበዮም ሲ ምናልባት ተረፍ መረፍ ስልጣን ተረኸብኩ ኢለስ በዚ ክመፃካ ደናቁርኩም እየ ንሪእናዮም ባዕለይ ኣድራር ሕጂ ሱቕ ኢልካ ንፈጠኩም ኢና ተሰጋፂካ ባዕለይት ብኣውራጃ ዝኸይ ነገር የለ ሱቕ ኢልካ እያድራር ሕጂ ታይሉ እያ ፀጋይ ትብሎ እዚ ሆምለስ ናይ ሆላንድ ታይሉ እንታይ ይብሉ ሰሚዕኻ ብፍላይ እዚኦም ናትና እሞ ጋዕጋዓት ኢኹም እዚኦም ናትና ኣውራጃ እሞ ጋዕጋዓት ረሳሓት ኢኹም ገበለኛ ተሪኢኹም በቃ ቀብሪ ኢኹም ተንብልዎ እንታይ ኢሉ እያ ፀጋይ ዘይትምለሰሉ ዳ ዘይትዛረብ ዳ
كان أوراجا سلز خلص سقيل كيا درار بعلا من البات سلوم تلافالي فلوس صباح سخاون تلافالي فتخون أوراجا تلونيركم حجي بقولك يكون تزاريوان نتي أوراجا يظهر ما زلوا انت لازم تملسوا أقول ذا تبت قرص زجمرة إثيوبيا حليفون خبري يزخلوا واقع خفيلا أقول ذا ولا بس هم بتحسبوا تخيلنا هاي تملسوا مني خالد ترحنا بسون هنا تفوقكم يا حجي تمدف فار تجميزه سكال ما نقارسونا تيوم مسانا ناتكم هنا مساكم هنا اندابركم تلاقصكمنا كنلاقصكم ابز ميديا مصاوت هنغبركمنا امبري تكراخبنا خا ذاسيت تاختكم تخونيا هي درار ግን እዚ ጋዕጋዕ መራት ሰብ አይተረዲኻኒ ተዛረቡ መልስኩም ብሰሉ ነርካ انا ተቆሪጫ ያሪያ خلف كله አይመለስ ከሉ ረሳ حكلو زي خايب الكافي جند حر ጋዕጋዕ እዚ መሓር ዝበሃል ደቂራ ሓላሲ እንተስተውዓል ኩሉ ካብዞም እንደ ሓንጀ መንጅ ዝኾን ደሎ ደሓኒ ዝመስል በሃገሩን በህዝቡን ብልላውነቱን በሰራዊቱን ዝመፀ ሰብ እንተሃልዩ አይቀበሎን ንሕና እውን እኮ እዚና ኢልና ሃገርካ ገዲፍካ ናብ ካልእ ሃገር ወይ ከዓ ናብ ካልእ ክልል ኣይትኸይዱ ኢልናዮም ሃገርካ ስለ ዝኾነ ከም ሃገርካ ኸ ዝመፀ ሃገር ስለዝየለ ወላ ከም ህዝብኻ ሃገርካን ህዝብኻን ልላውነትካን ዓቅብ ታሪኽካ እውን ዓቅብ ናይ ኣቦታትካን ናይ ኣዴታትካን ጅግነት ከዓ ዓቅብ ክትቃወም እንተደሊኻ ምርጫኻ እዩ ክትቃወም እንተኾንካ ግን ንሃገርካን ንስዋኣትካን ንህዝብኻን እንዳፀረፍካን እንዳሕለፍካን እዚ ተቃውሞ ዘይኮነ ናይ ገብረ ሽበራ እዩ ሃገር ትዕኖ ትብረስ ከምኡ ዝኾን ደሎ እቲ ሕማም ናይ ኣውራጃ ኣቦቱ እንዲ ዘሎ ቀስ በቐስ ካብ ሓንጎሎም ክወፅ እዩ እቶም ካልኦት ከዓ እቶም እንደ ሓንጀ መንጂ እንታይም ዝብል ደለው በቃ ኤርትራ ሃገርና ንኢትዮጵያ ኣረከባ ቢልና ባሕሪ እንተሃብናዮም ፀገም ኣይኮነን ወላ ዓባይ ኢትዮጵያ እንተኾንና ፀገም ኣይኮነን ዝብሉ ኣለው እዮም ንስማዕ ንሕና ውድብ ሓድነት ኤርትራውያን ኢልና ብሩህ መጻኢ ኢልና ገሌልና ኣይሰለጠናን ሓይልና ኣክብክ በቢልና ግን ኣቢ ምሳኻ ኮይና ንሻዕብያ ነደርዕሞ ከምታ ናይ ቀደምካ ዓባይ ኢትዮጵያ ጌርና ብሕራ ምድራ ብሓባር ኮይኑ እንመሓደረሉ መድረክ ክንፈጥር ኢልካ ምስ ኣቢ ውዕል ጌርካ ንሻዕብያ ምድምሳስ ሩፍ ትብል ሽዑ ተወዲእሉ ዶብ የለ ገሌ ብፌደራል ተመሓደር ንሕና ውድብ ሓድነት ኤርትራውያን ኢልና ብሩህ መጻኢ ኢልና ገሌልና ኣይሰለጠናን ሓይልና ኣክብክ በቢልና ግን ኣቢ ምሳኻ ኮይና ንሻዕብያ ነደርዕሞ ከምታ ናይ ቀደምካ ዓባይ ኢትዮጵያ ጌርና ብሕራ ምድራ ብሓባር ኮይኑ እንመሓደረሉ መድረክ ክንፈጥር ኢልካ ምስ ኣቢ ውዕል ጌርካ ንሻዕብያ ምድምሳስ ሩፍ ትብል ሽዑ ተወዲእሉ ዶብ የለ ገሌ ብፌደራል ተመሓደር أسربو صعدا قوز سلم على تشتو تنقل زعلم حانين فاكرو انا خيساكم ورارو جميرو بشفان بادم بعلو غماسسا استبخلادنا كفارس كم خلان لك إذا درفي نعوم يا تملكات إزم سوات زيوم سي بخلو نديوم فتينوم بخلو كم زفتون خاء يحب ريزولو ودب حدنات إيرتراوان إلنا أي سلت أنان بروه مسائلنا أي سلت أنان بزح إلنا أي سلت أنان حيلنا كبابيلنا مسمنقس إثيوبيا خوينا نشعبيا كندرعمو بحاسيرو انتايز غندلو نيرترا هاجرنا نمعناو بزح سريحهم أي سلت أمن حجي خاء كم بحدش مسمنقس إثيوبيا تسقعهم نيرترا هاجرنا نمعناوي عبا إثيوبيا انت زي كوينو إيرترا تبهال أيتدلنانيا بقى شعبيا دمس سابيلنا كمزي أبزي نعزبو زلنا ني هاجرنا خارتا مسنا إثيوبيا حقو سابيلكا هاجرنا نبتي ني بوتاتوم نبتي إثيوبيا ونزبهال نمئتاوي إيرتران إثيوبيان دوب زي بولو بقى بفيدرال تم حدر عبا هاجر زي ناتوم حلمن ديو زخون زلو نايزم سوات زيوم حلمتاتوم كما يجركا إيرترا هاجرنا نمتفايو نقول مشتن سريحهم أي سلط أمن كمزي سلط أم كحبر تصنيحو كابزي إيرتراوي انتهى تمهر تغل بفلاي وتوم عند حنجة من جزلهم بزم سبات زيهم تخرج زلهم انتهى بلهم كم زلو تسمعوا ما لهم هاجركا كتفاي إذا بخندي مسواتن بخندي سنكلنان بهزبنا زمتت هاجر كنت فاينا ندابولو خان كله كم يجركا بزم سبات زيهم تسقع علقة هاجركا بزم سبات زيهم كأنزا سلزلهم قاليهم دقي ترف درجن دق خدعاتن كوتا زيناتنا سلزغونو بنايدي إيرتراوت كيشا زعابيو إثيوبيا وينيم تقرنيا سلتزاربكا إيرتراو مالت أيكونن أب هاجرنا انت عابيغا أبوغا درجن تخوني أب إيرترا هاجرنا بناي أبوغا
ቋንቋ ክትዛረብ ኣይትኽእልኒኻ በቲ ኣብቲ ዘለኻ ሃገር ብቋንቋ ስለትዛረብ ንብዙሓት ኤርትራን ኣሕዋትና ከደናግሩ ስለዝኽእሉ ክንጥንቀቕ ኣለና ብፍላይ ኣብ ገምገም ዘለኹም ክትጥንቀቑ ኣለኩም كل نجاري أقول له مودات مقابري عدي ترديك عدي اللي في عيباني عدي بتعمل صوتها تقرأ أنا مع كل حساب زنت كت إذا فكرة حين صغان عها زدنا كا وطرح حدا خا بخمسي أنا زفوتو كم غدا حد نتعلق عدها بسوق شحال زي شوطو عيد خليني خا حيت قوم تلو مش ولا نتهجلي في قوم منبر حسب بسي تقوم غير نتلاقي حقيقة عشسنا ندي خويد كويت على رسل زي وليزي إذا بعدها أنا بتعمل زنقك بعدها حب المغانكا قروع المغانكا بغمز بتعمل زنقك وتصل له أنا عي كومية تقرأ مش تقرأ ونتي بغمي فتوى أنا نكون غتكسل نتمنى سي بغم غتردو دس يزبلني من ياتو تقرنيا تزاروا خماي نو تقرنيا سميعي كانوا أنا زي أخمل السلكاز دل عند عركي تيك سو ماتش بتعمل فتوى وتصل له عدها زلك الراية أتصل له شح جزء أتصل له زبالة بلا كسب أو عدها نك يتبل سبعة سبعي أتصل له أو عدها يتم أيتغيد سوري أنا زي أخذ لك دايبة زي أخذ لك أزغل عنون أو عدها منهم كلمة موتكا بسرو زخون انتهي ما بنت أغير داك هيكونني نعد أنا مع كل حساب زنت كده يفكر عملك عنه شيء يموت لا تراي مقدفة وبدأ عم يزفوتوا أنا عادي حيث هم قص أنا عاد هذه يزفوتوا وعندكوا عاد إنجليز على دامر مودات نابيدها نعدها كوا مقابرك وعدها غير كاتري عندها حوات كان انتهي من بر انتهي سفامي لغا حقوس كون كذا يتنبرتون كذا تاجر لك أخنا نبر نسخة نو زي بزي بتعمل زنقك بتعمل فوتوك هاجرنت كذا لك حبنت قصلوا بقرشهم بجزعهم كي تتالل ترديك أنا عقب بزح سب سرا يخلوا كأخلي قديتها كع فتو قمت فوتو كسب كع قدين سرا كسب أي سأنن ترديك له ناس عركي معري قصلوا من نجار كي تتالل خبرازري بتعمل زنقك كدعتن دك خدعتن دكي مالش سرناين دكي ودجبان كالوتن بحفشة زمن دحن جمنجي نزي كسمعون كله بتعميم زقنزو ناتهم سلزهابهم يحممي إزي كزارب سنحة تقراوي زخون دلو إزم كلهم اندحن جمنجي نهاجركم حليفكم أي تهابو أنا تقراوي نتقراو نتي أحلفه أهيبن بتقراو نتي يخورعه نهاجركم قديفكم نعنا كتحجزن كلهم ندي إيرترا قديفكم ندي تقراي كتحجزن كلهم كم عشنتيو زقلت أدلو إذا خزاربو سنحة حكيو جينا ردو أمني نزي حجي انتايم زبلوه باندا يمكبلوه باندا ديكوني حكي زرب زلو نولديت هاجر كان نولديت كان بمعري كترينا لك كلن حدين بزي هاجر كبرت لزيله هاجر كايو كبرتكا بزكا لك عقمي ابقولنا هاجركا دوبل هاجركا سلوزخوني بزي نايزودي بزحاتالو زقنزو كتقنزو لكم حكي زرب زلو انت خونجين يزم كلهم عند حنجمنجي زيناتنا سلوزخونو بزعبا حزبنا يخون بهاجرنا يخون بزخون نجر كحسبو أي كلنيوم بزعبا إثيوبيا هاجروم بزعبا تجراي بزعبا أورومو بزعبا أمحارة كحسبو يخوليوم عدهم سلزخونة هاجروم سلزخونة اتناتهم حلمتاتن ديليتن كا إيرترا هاجرنا ناب إثيوبيا حوسا بيلكا عباي هاجر فترة بيلكا مزوم سرقتن مدناجرتن فجرن كن حمم مالتي كوم زبهال أي سرحنيو سرقهم مدناجاركم فجرناهم مساهم تحنجيتكمو أبي إثيوبياهم أنت قد فتوى زلو أبزخوني يخو ساعات دقيق زربا يخون بلكالو نا إرترا مرحكم كاتخاتا زخون يخون إرترا بلكالو كم نا إرترا مرحكم كامسا تودا أبي خوراتي أتوراني خبر بريزيدنت نايساس نا إرترا كون كاس مسا قرب اسمان بعداوي زخون بوليتيكانيا هاجرات رجي خاني نا هاجر كا تارجت جيرو زمت بريزيدنت كون كقرب بعلخ خبز وكنا تبلي هاجر كا سبحان الله وعيلو حديروسي وقت تخفير الكاي زين كلهم تردي خانة تسووا تردي خاني نتي مسعي حي جنريشن خنبريم تسويه مرك نبر تزول اللي لهم مس هاي السلاسي يكون مس درجي يكون تردي خانة مسعي سيلو بقى الشيء بويتايلو من نبرو نيرو نو فجازينا خابلي نبر نحنا تسوينا نزيعتهم سوينا نتي مسعي جنريشن ناتناسي هاجر ونيني نبري لهم بقى لسه أوكي ساقع شجرات إمور حنكس كسيرنا هاجر مسألة بعباية أبتي من محدار يقول أبتي ديمقراطية فتح مش حاطينه له نعوخان إحنا وجا خفينا خان معراري هذا يكونوا قريب لكانوا نسوا سعمد دم تفاصيل إيرتراوي خاب عدو نزوج صبات حجي بهلك بوليتيكا قوت كان كنت مت أحسابني لكانوا إثيوبيا إيرتران تراكم إيست أفريقيا مولو خنددي لكانوا إيست أفريقيا مولو خنددي
ኢስት አፍሪካ ጥራይ ይኩን ኣብ ጅቡቲ ዘለዎ ሓያላን ሃገራት ሓሙሽተ ሃገራት ሒዝናየን ክንጣፋ ይነብረካሎ ኣይደቂሰና ይርአናን ከብለቅን ሕጂ ኣብ ዓሰም ጥራይ ምስ ኢትዮጵያ ኩናት እናተገበረ ጅቡቲ ትድቅስ መስለካሎ ኣይትድቅስን እያ ክልተ ሮኬት ዝኣኽላ ክዝበጥ እዩ ኣብ ዘሎ ናይ ቻይና ቤዝ ናይ ኣሜሪካ ቤዝ ናይ ፈረንሳይ ቤዝ ክዝበጥ ይብለካሎ ሽዑ ተታሒዝና ንሓውሓው ከምዚ ኢራን ዝገበረት ታሪክ ይሩ ኣሜሪካን እስራኤል ምስ ሸገርዋ ንዜን ዓዲ ዓረብያ ዘቢጣተን በቃ ንሕና እውን ከማይና ንገብራ በዓል እዚ በዓል መሓር ዝበሃሉ ኣብ ገምገም ስለ ዘለዉ ናብቲ ሃገራውነት ንኽመፁ ፀገም ዘሎ ኣይኮነን ምክንያቱ ኣብ ቀረባ እዮም ዘለዉ እዚ መንእሰይ እዚ ንድሕር ኣስተውዒልናሉ ሕጂ ጥራሕ ደይኮነ ካብ ነዊሕ ዓመታት ኣትሒዙ ሃገረይ ምስ በለ እዩ ህዝበይ ምስ በለ እዩ ሰራዊተይ ምስ በለ እዩ ልእላውነተይ ምስ በለ እዩ ከምዚ ክብል እንከሎ ህዝብና መስዋእቲ ከም ዝኸፈለ ስለ ዝፈልጥ እዩ ካልእ ኣይኮነን ንመንግስትኻ ዝቃወም ባዕዳዊ እንተመፀ መንግስቲ ኾንካ ግጠሞ ኣንጻር ህዝብኻ እንተመፀ ንስኻ ክንዲሽዕ ኤርትራዊ ኾንካ ግጠሞ ኢኻ ብሰራዊትካ እንተመፀካ እውን ክንዲሽዕ ሰራዊትና ኾንካ ግጠሞ ኢኻ ፀላእትና ኩሉ ግዜ ብገንዘብን ብስንፍናኻን ብእዮም ዝመፁኻ ናይ ህዝብና መተካእታ ንስኻ ኢኻ ንስኺ ኢኺ ስለዚ ደቂ ራሕላት ኣብ ጎና ሃገርና ደው ንበል ብዚ ሃገር ክብረት የለን ናብ ኣሜሪካ እንተኸድካ ናብ ኢሮፓ እንተመፀኻ ከማ ሃገርካ ኣይከውኒ ሃገርካ ሃገርካ እዩ ብኩሉ ብቋንቋ እንተመፂና ብባህል እንተመፂና ብኩሉ መዳይ ከም ናይ ሃገርካ ክኾነልካ ኣይክእልኒ እዚ ሃገርካ ስለ ዝኾነ እዩ ከም በዓል እዚ መሓሪ ከዓ ኣብ ቀረባ ስለ ዘለዉ ናብ ልቦም ንኽምለሱ ፀገም ዘሎ ኣይኮነን እቶም ጠፊኦም ዘለዉ ብምሉእ ልቦም ከይዶም ዘለዉ ኣብዘይ ምልከቶም ኣብዘይ ዓዶም ነዲኦም ገዲፎም ነደኻለ ዝናፍቑ ዓዶም ገዲፎም ሃገሮም ገዲፎም ንዘይ ሃገሮምን ንዘይ ዓዶምን ዝናፍቑ ዘለዉ ንፅባሕ ንጎ ምእተው ዝበሃል የብሎምን ንግዚኡ ክጥዕሙ ምኽእል ንግዚኡ ሰላም ረኺብና ክብሉ ክእሉ ኣብ ዝመፅእ ግን ሰላም ዝበሃል ኣይሂቦምኒ እዚ ግዜያዊ ረብሓ ስለ ዝኾነ እዩ ስሊ እንዴት ናችሁ ሰላም ናችሁ እንግዲህ ዛሬ ጎረቤታችን የሚነግራችሁ ትክክለኛ እውነቱ ኤርትራ በዓለም የታወቀች በዓለም ክብራ ያስከበረች ለረጅም ዘመናት በቃልስ ያመጣችው ናጽነት ሀገሯ ማንም የሰጣት በታሪክ ያልታየ በአፍሪካ ዘንድ አንደኛና ቁርጠኛ የሆነች ሀገር ካለች ኤርትራ ነች። ኤርትራ ለ30 ዓመት ረጅም የሆነ ቃልስ በጅግንነቷ ክብር ያስጠበቀች ናጽነቷ ያስጠበቀች ልዕላውነቷ በዓለም ያስታወቀች አንደኛ ከአፍሪካ ኤርትራ ናት። ኤርትራ በተለያዩ ግዛቶች ተገዝታለች። ከረጅም ያለፈው ዓመታት ኤርትራ በግዛት የታየች ሀገር ናት። በቱርክ በኢጅፕት ወይ ግብጽ ከዛም በጣሊያን በእንግላንድ በጎረቤታችን ኢትዮጵያ በፌዴሬሽን የተቆረነችው ኤርትራ ለ30 ዓመት በኢትዮጵያ ውስጥ ተገዝታለች። ኢትዮጵያ ልትገዛን 30 ዓመት ያደረገችው ኤርትራ በገዛ ህዝቧ በገዛ ራስዋ ለኢትዮጵያ አሸንፋ ለነጻነቷ ያወጀች በዓለም ያስታወቀች አንደኛ ቁርጠኛ አፍሪካ ኤርትራ ነው። ግን ይሄ ሲባል ከኃይለ ሥላሴ ደርግ ከዛም አልፎ ኢህአዴግ የነበረው ዘመን አሁንም የብልጽግና ስርዓት ያለው ሁኔታ ኤርትራ ለህዝብ ኢትዮጵያ ለኤርትራ የፈጸመችው በደል በዓለም የታወቀ የታየ በትክክልም ዓለም የምታውቀው በኤርትራ የፈጸመችው ኢትዮጵያ ብዙ ህዝብ የገደለች ብዙ ህዝብ የጨፈለቀች ብዙ ህዝብ አንቃ የገደለች ሀገር ናት። ስለዚህ ኤርትራ የምትጠይቀው ለኢትዮጵያ አንደኛ ከፍላ ልትጨርሰው የማትችል ኢትዮጵያ በጎረሮዋ በዓለም መካከል ቁጭ ብለን
ኢትዮጵያ የምንጠይቃት ትክክለኛ የሆነ እውነተኛ የሆነ የታየ የተሰነደ በዓለም የሚታወቅ በኤርትራ ህዝብ የበደለችው ኢትዮጵያ ይሄን ካሳ ለመክፈል አቅም የሌላት ሀገር እንደሆነች እናውቃለን፣ እንከሳታለን። በትክክል በዓለም ቀን ትክክለኛው የሆነ ፍርድ ቤት ኢትዮጵያ መክሰስ የምንችል አቅም የተለያየ ክብር ያለብን ህዝብ ነው። ኢትዮጵያ ሁሉ ጊዜ በኤርትራ የምታደርገው ችግር በኤርትራ ያረገችው በጣም አሰቃቂ የሆነ ግድያ በህዝባችን ላይ ኢትዮጵያ ካሳ መክፈል እንዳለባት በዓለም ክብር ዘንድ መጠየቅ የምንችልበት ነው። በአሁኑ ሰዓት የኤርትራ ህዝብ ነፃነቱ ለ30 ዓመት የሚያከብርበት ሰዓትና ጊዜ ነው። በዚህ ሰዓት ኢትዮጵያ ለረጅም ጊዜ ከተለያዩ ሀገሮች ከአውሮፓ አሜሪካ ጋር የነበራት ለኤርትራ ክፋት ለኤርትራ ጥቁር አስለብሳ የሄደችው በተለይ ደግሞ ማዕቀብ ለ30 ዓመት ያህል ዘንድ የፈጸመችው ችግሮች በኤርትራ ዘንድ ኢትዮጵያ ይህን 30 ዓመት የምትከፍልበት ዘመን ደርሰዋል። ምክንያቱ ኤርትራ ያለ ምክንያት ኢትዮጵያ የከሰሰቻት ኢትዮጵያ ያደረገችው ከተለያዩ ሀገሮች ያልሆነ ጥቁር ልብስ ያለበሰችው ኤርትራ እኛ በዚህ ሰዓት ጊዜ መክሰስ የምንችል እዳችን መቀበል የምንፈልግ ህዝቦች ነን። ከ30 ዓመት በፊት የነበረው ኢትዮጵያ በህዝባችን የፈጸመችው በደል በደርግና በኃይለ ሥላሴ ዘመን ኤርትራ የምትከፈልበት ዕዳ እንዳላት ዓለም የሚያውቀው በህዝባችን የፈጸመው በደል ኢትዮጵያ ይህን የማይባል ይቀር የማይባል ሳይሆን በትክክል ፍርድ ቤት ቁመን ኢትዮጵያ የፈጸመችው በኤርትራ ህዝብ የምንጠይቅበት ሰዓትና ዘመን ነው። ኤርትራ በትክክልዋ ነፃነት ያመጣች በትክክል በዓለም ያሳወቀች ኢትዮጵያ በኢህአዴግ ጊዜ በፍርድ ቤት ዓለም የታወቀው ትክክለኛው የኤርትራ ነፃነት ወይ ደግሞ የኤርትራ ካርታ በዓለም የታወቀ የተፈረደ ለረጅም ጊዜ የተፈረደው በኤርትራ ጫና ያደረገችው ይሄንም ሳይቀር የምትከፍልበት ሰዓትና ጊዜ ነው። ኢትዮጵያ 130 ሺህ ህዝብ 130 ሚሊዮን ይሁን ኢትዮጵያ ህዝብ የሚበዛባት ከሆነ ህዝቧ እንዴት አድርጋ ትቀንሳለች? የራሷ ጉዳይ። ባህራችን ግን የኛ ነው። ከፈለግነው የምንፈልገው ነገሮች ማድረግ እንችላለን። ኢትዮጵያ ጎረቤቷ ሀገር ከኬንያ ጎረቤት ናት፣ ከሶማሊያ ጎረቤት ናት፣ ከጅቡቲ ጎረቤት ናት፣ ከኤርትራ ጎረቤት ናት። ከዚህ የበለጠ በኤርትራ መካከል የምታደርጉት ያለፈው ከአቅም በላይ የተደረገው በኤርትራ ውስጥ ጥላቻ፣ ጥቁርነት ሳይቀር የምትከፍሉበት ሰዓትና ጊዜ ነው። ኢትዮጵያውያኖች እንዴት አድርገን በትክክል በህዝባችን የፈጸማችሁት በደል እንደምትከፍሉ ቁመን የምንሰራ ህዝብ ነን እንዳይመስላችሁ። እኛ በሄድንበት ዓለም ምንነታችን የምናስታውቅ እንጂ በልመና ጎንበስ ብለን ለምንለምንበት ተላማለመን የምንሄድበት የለም።
እኛ አንለምንም፣ እኛ ጎንበስ አንልም። ቀና ብለን ሀገራችን ነፃ ያወጣን ሀገራችን የበደለው ደግሞ በጊዜውና ሰዓቱ የሚከፍልበት ዘመን ነው። ስለዚህ የኢትዮጵያ ታሪክ እንዴት አድርገን የኤርትራ ጨለማ ያሳለፉ ሁኔታ በብርሃን እንደምንገልጸው ስራችንና ጊዜያችን ነው። ኢትዮጵያ የምትባል በስራችን ወድቃ የምትለመልበን ጊዜ ሰዓትና በቅርብ ጊዜ ታያላችሁ። በኤርትራ ህዝብ የፈደላችሁት በደል ካሳ ብርሃን ከጨለማ የሚለይበት ዘመን ነው። ወዳችሁም ጠላችሁም የኢትዮጵያ ህዝብ ያደረጋችሁት በኤርትራ ህዝብ ላይ ዋጋችሁ የምትከፍሉበት ዘመንና ሰዓት አሁን ነው። ጠብቁ። ሞጨህ ሚዲያ መጠህ መዝለል አይደለም። ትክክለኛው ታሪክ የተሰነደው ታሪክ የያዝነው ታሪክ ይዘን ነው የምንጓዘው። ኤርትራውያኖች በትክክል መንገድ ነው የምንሄደው። ትክክለኛው ደግሞ ያሸንፋል። ትክክለኛው ደግሞ መጨረሻ ይሄ ነው ስራችን። መስፈን ማዋረድ ምናምን አይደለም። በትክክለኛው ስራ ነው የሚሰራበት ሰዓትና ጊዜያችን ነው። አበቃ። በእኛ ላይ የነበረው ጥላቻ፣ በእኛ ላይ የነበረው ርቅጫ ተመልሰ መረገጥ እንዳለብህ ወቅና አስተውል። ሞኝ እኛ የአህያ ስጋ እንበላ። ጭንቅላታችን በስጋ ትል የሞላ አይደለም። በትክክል ሰርተን በትክክል መንገዳችን መርተን የምንሄድ ነው። ይህን ወቁ። ድል ለሰፊው ህዝብ። ዓወት ንሓፋሽ